ሰላም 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 ፍትዋት ተኸታተልቲ መደብ ብርሃን ሪከርድስ፣ ከመይ ትኾኑ? ንሎሚ ድማ ፍልይ ብዝበለ መልክዑ ክልተ ዕዱማት ጋሻ ኢና ሒዝናልኩም ቀሪብና ዘለና፣ ስነ ጥበባዊ ዘመን ኣለምሰገድን ራሄል ሃይለን። ንዘመንን ራሄልን ክትረኽቡ ትደልዩ ድማ በዛ ትስዕብ ቀዋሚት መስመርና ደውሉ። ሓዙ፣ 00 00 00። ኣይትሰከፉ፣ ክደግማ እየ፣ 00 00 00። ቻናልና ሰብስክራይብ ዘይገበርኩም ሰብስክራይብ ብምግባር ክሳብ መወዳእታ ንክትከታተሉና ብትሕትና ንዕድም። ዘመን ኣለምሰገድን ራሄል ሃይለን፣ ንቃለ መሕተትና ፍቓደኛ ኮይንኩም ስለ ዝመጻኹም ካብ ልቢ ነመስግን። ጽቡቕ እሞ ዘመን ኣለምሰገድ፣ ፈለማ ምስ ራሄል ሃይለ ኣበይ ተራኺብኩም? ሃገረ ሰብ ደኣ እንታይ ክትገብር ኬድካ? ክናፈስ ኢለ በረኻ ከይደ፣ ናብ ሃገረ ሰብ ዓዲ ወሪደ፣ ሓላዊት ከፍቲ በርዘረኺ። መጀመርያ ክትሪኣ ከለኻ እንታይ ምልክት ነይርዋ? ዛዕጎል መሊኡ ማዕተብ ክሳዳ። ኦኬ፣ ካሊእ ኸ? ሸዊት ዝሓግር ሓቒፋ ብኢዳ። ጽቡቕ እሞ፣ እቲ ሃገረ ሰብ ከመይ ረኺብካዮ? ሳዕሪ መሊኡ ለምለም ግዛእቲ። ጽቡቕ እሞ ዘመን ኣለምሰገድ፣ ናብ ፍቕሪ ሕቶ እንትንኣቱ፣ ኣብቲ ምጅማር ፍቕሪ ክልቴኹም ራሄል ሃይለ እንታይ ትብለካ ነይራ? እመን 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 እመን። ካሊእ ኸ እንታይ ኢላትካ? ጻመለይ ደሓን ኣይትስጋኣኒ፣ ምሉእነት ሃበኒ፣ እመነኒ እመነኒ። ነቲ ፍቕራዊ ሕቶኣ እሺ ኢልካ ምስ ተቐበልካያ፣ ኩነታታ ከመይ ነይሩ? ናትኪ እምብዛ ብፍቕሪ ብዝገርም ፍሽኽታ። ኦኬ ዘመን፣ ናብ ራሄል ሃይለ እንትንሰግር፣ ዘመን ከምቲ ዝገለጾ ኣብቲ ፈላማይ ግዜ ምስ ረኸብክዮ፣ ካብ እመነኒ ወጻኢ እንታይ ኢልክዮ? ወለላይ ኢኻ ወለላይ፣ ያቢቢኒ ኢኻ ሞት ጽጋብ። ተወሳኺ ኸ? ግርማኻ ረዚን እዩ ሳወዲ፣ ውርዙይ ኢኻ መህን ዓዲ። ዘመን ንዓኺ ብሙዚቃ መልክዕ ከመይ ትገልጽዮ? ባሓተ ናይ ልበይ ሰላማየ፣ ኩርዓተይ ኢኻሞ ሓበነየ፣ ኣሚነይ ኢኻሞ ኣሚነየ። ምስ ወነንክዮ እሞ እንታይ ተሰሚዕኪ? ዓቲባ ነብሰይ። ዘመን ኣለምሰገድ፣ ናባኻ ተመሊሰ ኣለኹ። እቲ ንክትፈላለዩ ዝገበረኩም ነገር እንታይ እዩ? እንተ ኣነ እምበይተዋይ ክብለኪ ከለኹሲ ጎይታይ ዘይትብለኒ። ካሊእ ኸ? ጎይታይ እባ በልኒ፣ ጎይታይ ዘይትብልኒ። ነገር ግን ዘመን ኣለምሰገድ፣ እቲ ጸገም ከም ዝስዕብ ዋላ እኳ እንተገለጽካዮ፣ ብወገን ራሄል ሃይለ ግን ምሳኻ ዘጓነጻ ምኽንያት ምስ ካሊእ ጓል ሄዋን ርክብ ምጅማርካ እዩ ዝውረ። ነዚ ዘለካ ምላሽ እንታይ እዩ? ኣብቲ እዋን ዝነበረካ ስምዒት? ኦኬ። በይንኻ ምንባርከ? ኣይከኣልኩን ኣነስ ንበይነይ ጽምዋ ኮይኑዎ ሕልናይ። ካብ ራሄል ወጻኢ ካሊእ ጓል ሄዋን ጠምት ንዝብሉኻ ዝነበሩ ሰባት እንታይ ነይሩ መልስኻ? ኦኬ ራሄል፣ ኣብቲ እዋን ብኣኺ ወገን ዝነበረ ስምዒት ከመይ ነይሩ? ህይወተይ ሰወት ኣቢሩኒ ምንባረይ ኣጥሊኡኒ። ድምፃዊ ዘመን ኣለምሰገድ፣ እቲ ብሰብ ወረ ምምልላስ እንትጅመር እንተሎ ንራሄል እንታይ ኢልካያ? ዋንቲ ዋይ ትመን እዮም ፈላሊና እዮም ፈላሊና። ራሄል ሃይለ፣ ከምቲ ዝውረ ናብ ተንቀሳቓሲ ስልኩ ደዊልኪ ኔርኪ እዩ ዝበሃል። ኣብቲ ሰዓት እንታይ ንምባልኺ ደዊልክሉ? ኣንታ ፍቕረይ ኮኾበይ ሰበይ ናይ ቀረባ ሓሚትካ ሰሚዐ ሰብ ስዒሩካ። ቂም መሳሊ ሒዝክሉ ዲኺ? እንተ ኣነ እሞ ገዲፈዮ ኣለኹ። ጽቡቕ እሞ ዘመን ኣለምሰገድ፣ ኣብቲ ሰዓት ምስ ራሄል ክፈላልየኩም ዝኽእል እቲ ዋና ምኽንያት እንታይ እዩ ትብሎ? ድምፃዊ ዘመን ኣለምሰገድ፣ ኣብ መወዳእታ ንራሄል ትብላ ነገር እንተሊካ? ፋኖስ እንታይ ኣሎ ኣበይ ኣሎ ይበሎ። መልሲ ካብ ራሄል ሃይለ። ዋንታ ፍትወይ ምስ ገለልካ ካብ ዓይነይ ድሕሬኻስ ንፋስ ኣትይዎ ህይወተይ ልበይ ትዝታ መሊኡ ኣበሳይ በዚሑ። ኦኬ፣ ድምፃዊ ዘመን ኣለምሰገድ፣ ናብ ናይ መወዳእታ ሕቶይ በፂሐ ኣለኹ። ኣብዚ ግዜ ወሳኒ ነገር እንታይ እዩ ትብሎ? ሓጎስ ዝደሊ ዕረፍቲ ኣእምሮ ንዕሩቕ መንፈሰይ ዝጥብሮ። ክብረት ይሃብለይ ኣርቲስት ዘመን ኣለምሰገድን ራሄል ሃይለን፣ ዕድመ የኽቢርኩም ግዜኹም ሰዊእኹም ስለ ዝመጻኹም ብጣዕሚ እየ ዘመስግን። ከምኡ እውን ክሳብ መወዳእታ ከይተሰላቸኹም ዝተኸታተልኩምና ምስጋናና ዝለዓለ እዩ። ቻናልና ብርሃን ሪከርድስ ሰብስክራይብ ግበሩ። ኣብ ቀጻሊ ምስ ካልኦት ክንምለስ ኢና። ክሳብ ሽዑ ሰናይ ቅንያት ይኹነልኩም። ሰሰናይን ጠጥዕሙን ምስ ኩላትና ይኹን። ባይ ባይ። ቻው።